شايفين يا جماعة؟ الله عرف إنه إحنا بنعاني ونزل لنا مية من عنده. شايفين؟ ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። እምበኣር ሎሚ ሓንቲ ኣዝያ ኣገዳሲት ኣርእስቲ እየ ሒዘልኩም ቀሪበ ዘለኹ። ከም ወትሩ ኣብ ዝተፈላለየ ኣብ ዙርያና ዘጋጥም ዘሎ ሓበሬታን ዜናታትን ንዓና ክጠቕመና ዝኽእል፣ ክንመሃረሉ ንኽእል፣ እቲ ሓበሬታ ድማ ምስ ኩነታትና ክኸይድ ዝኽእል እዩ ዝበልኩ እየ ዘቕርብ እምበር፣ ዜናታት ኣብ ዓለም ዘሎ ኩሉ ክትርእዮን ከተምጽኦን ኣይትኽእልን ኢኻ። እምበኣር ኣብዛ ናይ ሎሚ ቪድዮ እንታይ ክርኢ ደልየ ኣለኹ? ብዓብዩ ተራ ናይ ሚድያ ከመይ ከም ዝኾነ ኣብ ካልኦት ከጋጥም ከሎ ክንመሃረሉ ስለ ዘለና፣ እዚ ድማ ኣብ ናይ ሎሚ ብፍላይ ሓይሊ ናይ ኣይሁዳውያን ንዓለምና እቲ ዝሃብተመ ኢሎን ማስክ እውን ካብኣቶም ሓራ ክወፅእ ከም ዘይክእል ክሳብ ክንደይ ፅልዋ ከም ዘለዎም ንክንፈልጥ ክሕግዘና እዩ። ካልእ እቲ ኣይሁድ ንዘበናት ተቆፃፂሮሞ ዝነበሩ ሚድያ ኣንፃሮም ክትንስእ ጀሚሩ ኣሎ። እዚ ድማ ንዝኾነ ነገር ዋላ ክንዲ ምንታይ ሓይሊ ኣለካ ካብ መጠን ንላዕሊ ክትጥቀመሉ ተጀሚርካ ኣንፃርካ ከም ዝግምጠለካ ንርኢ ጸኒሕና። እታ ብቕድሚ ዝረኣኹሞ ቆልዓ እቲ እስራኤል ማይ ዓጽዮሞም ዝነበሩ ኣምላኽ ማይ ሂብና እናበለ ይዛረብ ጸኒሑ። እቶም ዓረብ ትፈልጥዎ ኢኹም። ስለዚ ቡምባ ጠጠው እንተበልኩሞ ኣልሓምዱሊላ ኣምላኽ ኣለና፣ ኣምላኽ ማይ ባዕሉ ሂብና እናበለ ኣገራሚት ቪድዮ እያ ነይራ። ብዙሕ ሰብ ኣብ ትዊተር ዘበላ እዩ። ስለዚ ኣምላኽ እውን ኣብቲ ጸገም ግዲኡ ገይሩ ይበሃል ኣሎ። ስለዚ እንታይ ንማለት እዩ ሕጂ? ዝተፈላለየ ኣርእስቲ ክበኩም እየ። ንነፍሲ ወከፍ ድማ ምሳና ክኸይድ ዝኽእል እዩ። ጉዳይ ናይ ራሽያ፣ ናይ መራሕቲ ናይ ሩስያ፣ ናይ ቱርክን ዝበልዎ ኣገዳሲ ሓበሬታ እውን ክህብ እየ። ስለዚ መጀመርያ በዚ ኩነታት ናይ ኢሎን ማስክ ክንጅምር፣ ምክንያቱ it's a big, big, big news already። እዚ ብፍላይ እቲ ግብረ መልሲ ናይ ኣይሁዳውያን እንታይ እዩ ገይሩ ኢሎን ማስክ እዚ ኩሉ ዘዛርብ ዘሎ? Let's listen to the story ካብ መጀመርያ ኣብ ዝሓለፈ እዋን ዝገበሮ እዩ። እዚ ሕጂ ጽንሕ ኢልና ክንሪኦ ኢና። Grievances. Some of the same dynamic has, well, they just have some legitimate grievances. Some of the same dynamic has been striking Elon Musk over the course of the last 24 hours. So Musk made a rather large Twitter boo-boo last night. Somebody on Twitter posted the following message, quote, "Jewish communities have been pushing the exact kind of dialectical hatred against whites that they claim to want people to stop using against." So እዚኣ ዘረባ እዚኣ እታ ጸገም ኣብዚያ ተበጊሳ። እንታይ እያ ትብል ንሳ ድማ ኣይሁድ ኣብ ዝሓለፈ እዋን ብፍላይ ኣብ ኣሜሪካ እዮም፣ ኣሜሪካውያን እዮም። ኣብዚኣ ሕጂ መጀመርያ ላይክ ግበሩ ነዚ ቪድዮ፣ ሰፖርት ግበሩ ነዚ ቻነል። ካልኣይ እዚኣ ዝብለኩም ዘለኹ ኢሎን ማስክ ገለ ጽቡቕ ነገራት ንዓና ዝጠቅም ነገራት ኣሎ፣ ብፍላይ እቲ ኣብ ኤክስ ከፊትዎ ዘሎ ዕድል ናይ ፍሪ ስፒች። At the same time ኣኽራሪ ጻዕዳ ምዃኑ ካብ መዓልቲ ናብ መዓልቲ እናነጸረ ይኸይድ ኣሎ። በቲ ኮይኑ በቲ ንሓድሕዶም ክባልዑ ከለዉ ብማዕዶ ኮይንካ ሕሳብካ ምግባር ኣገዳስነት ኣለዎ። እንታይ እዩ እቲ ክሲ? ኣይሁዳውያን ኣንጻር ጸዓዱ ትኸዱ ነይርኩም ኢኹም፣ ኣንጻር እቶም ጸዓዱ ዝበሃሉ ኣሜሪካውያን ማለት እዩ። ኣብ ኣሜሪካ ዘሕዝን ኩነታት ወይ ከዓ ዘስሕቕ ኩነታት እውን ክንብሎ ንኽእል ኢና። እንታይ እዩ ዘሎ መፂኡ ዘሎ? ንሕና ጸዓዱሲ፣ እቶም ጻዕዳ ርእስና ዲና፣ እቶም ጸዓዱሲ ኣንጻርናሲ ዲስክሪሚኔሽን ይካየድ ኣሎ ኢሎም ይኸሱ ኣለዉ። ሕፍረት ዝበሃል የለን። I'm really sorry፣ በዓል ኢሎን ማስክ ዋ እቶም ጸዓዱ ዝበሃሉ ብጣዕሚ እዮም ዝውጽዑ ዘለዉ ኢሎም እዮም ዝዛረቡ ዘለዉ። መን እዩ ክውጽዖም? ነፍሲ ወከፍ ኮርፖሬሽን ዝውንንዎ እሶም፣ መንግስቲ ዝውንንዎ እሶም፣ ቤት ፍርዲ ዝውንንዎ። ሕጂ እቲ ባእሲ ኣብ መንጎ መን እዩ ኮይኑ ዘሎ? ኣብ መንጎ እቶም ጸዓዱ ኢና በሃልቲ ሓደ ክፋል፣ ካልኦት ድማ እዞም ኣይሁድ። ኣብ መንጎኦም ባእሲ ተፈጢሩ ኣሎ። ከምዚ ባእሲ ከጋጥም ከሎ ከ እንታይ ክትብል ዘለካ? ትም ኢልካ ስራሕካ ኢኻ ክትሰርሕ ዘለካ። ኣነ ከም ሓበሬታ ዝህብ ድማ ይነግረኩም ኣለኹ። ናይ ኩስቶየ ናይ ኮስቶየ ዝበሃል የለን። ክልቲኦም ብማዕረ ዝጭፍልቑና እዮም ንጸለምቲ። ወላ ሓንቲ ዕድል የብልናን ኣንጻሮም። ስለዚ እዚ ኩነታት እዚ ኣብ መንጎኦም ተፈጢሩ ዘሎ እዩ። So እንታይ እያ እታ ጉዳይ? ኣይሁድሲ በቲ ናትኩም ዝተፈላለየ መንገዲ ጌርኩም ኣንጻር ጸዓዱ ትጉስጉሱ ነይርኩም ኢኹም። ስለዚ ንኣብነት ንጸለምቲ ኣብቲ ናይ ጸለምቲ ብላክ ላይፍስ ማተር ዝብል ኣይሁድ እዮም ፋንድ ዝገብርዎ ነይሮም ነቲ ካምፔን እዮም ዝብሉ እቶም ጸዓዱ። ስለዚ ኣንጻሮም ብዙሕ ስለ ዝገበሩ እቶም ጸለምቲ ነዚ ፋንድ እዚ ንስኹም ኢኹም ትገብርዎ ነይርኩም። ናይ ኣይሁድ ቅዱሳት እዮም ለከ ኣለዎም ተገምጢሎም ኣብዚ ናይ ትራንስጀንደር ዶ ናይ ግብረ ሰዶማውነት ዶ ገለመለ እዚ እውን ብዓብዩ ብድሕሪት ፋንድ ዝገብርዎ እቶም ናይ ኣይሁድ ኦርጋናይዜሽንስ እዮም ይብሉ ኣለዉ። ስለዚ ኣንጻር ጸዓዱ ብዙሕ ስለ ዝሰራሕኩም እቶም ንስኹም ትድግፎም ዝነበርኩም እቶም ጸጋም ማለት እዩ፣ እቶም ንኣብነት እቶም ትራንስጀንደር ዶ ገለ ገለ ዝበሃሉ ዝነበሩ ኩላቶም እዚኣቶም እቶም ኲር ኮሚኒቲ ገለ ኣንጻር እስራኤል ጠጠው ኢሎም ኣለዉ ሕጂ። ስለዚ እቶም ትድግፍዎም ዝነበርኩም ኣንጻርኩም ኮይኖምኩም ንሕና ጸዓዱ እውን ሕጂ ዘይደገፍናኩም ዕሚም ኣይትበሉና ዝብል ሓደ ፖስት ምስ ተገበረ ኢሎን ማስክ እዚኣ ሓቂ እያ ኢሉ። ስምዑ ሕጂ። Against them. I'm deeply disinterested in giving the tiniest bleep now about Western Jewish populations coming to the disturbing realization that those hordes of minorities that support flooding their country don't exactly like them too much. You want truth said to your face? There it is. So that was the tweet. Musk then tweeted, "You have said the actual truth." And this set every So ነዚኣ ዘረባ ነዚኣ ዝበልካያ ብምልኣ ሓቂ እያ ኢሉ ኢሎን ማስክ ምስ መለሰ ተኣምር ዝኾነ ግብረ መልሲ መፅዩ ማለት እዩ። እዚ ድማ ኢሎን ማስክ ቢልዮኔር እዩ፣ ዝሃብተመ ናይ ዓለምና እዩ። ተስላ ኣለዎ፣ ስፔስ ኤክስ ኣለዎ። ሃብቲ ጥራይ ዘይኮነ ከዓ ኣብቲ ንሱ ዝገብሮ ዘሎ ስራሕ ብብዙሕ ምዕራባዊ ዓለም፣ ብዓለም ብሓፈሻዊ ብምዕራባውያን ዓለም በዞም ፃዕዱ ድማ ዝለዓለ ክብሪ ዝወሃቦ ካምፓኒ ኣብ ዓለም እንተሎ ቁፅሪ ሓደ ናይ ኢሎን ማስክ ካምፓኒታት እዩ። ሕጂ ንስማዕ። Everything ablaze. So, it is true, obviously, that certain Jewish organizations have bought into and promoted things like diversity, equity, and inclusion, which are gross distortions of the American dream. Nobody hates DEI more than I do. There are certain Jewish groups that are liberal in orientation. እዚ ትሰምዕዎ ዘለኹም ቤን ሸፒሮ ይበሃል። ሓደ ኣብዚ እዋን እዚ ቀደም ከምዚ ራይት ዊንግ፣ ከምዚ ናይ ኣመና ናይ ራይት ዳይሬክሽን፣ ከምዚ ኣመና ሰብ ሃይማኖት ንስድራ ንገለ ዝድግፍ እዩ ዝመስል ነይሩ። መቸም መብዛሕትኡ ኣብ ሶሻል ሚድያ ኣብ ተሪር ዓቐበት እዩ፣ መን እንታይ ኣቋም ኣለዎ። ምፅእ ምስ በለ እዚ ኩነታት ናይ እስራኤል ግን በልዎም፣ ሓመድ ግበርዎም፣ ንሰብ ጋዛ ኣይተትርፍሎም ክብል ጀሚሩ። ዓለም ድማ እቲ ትኽክለኛ ምስሊ ናቱ እንታይ ምዃኑ ፈሊጦም። ኣብዚ እዋን እዚ ብዙሕ ብዛዕባኡ ይዝረብ እዩ። ስለያ ናይ እስራኤል ምዃኑ ኣብ ኣሜሪካ ብኣሜሪካውያን ዓቢ ተቐባልነት ዝነበሮ እዩ። ኣብዚ እዋን እዚ ግን እቲ ተቐባልነት ናቱ ነቶም ደገፍቲ ኣይሁድ ጥራይ ኮይኑ ተሪፉ ኣሎ። ስለዚ እንታይ ማለት እዩ? እዚ እውን ንበዓል ኢሎን ማስክ ዘጣቅዕ ዝነበረ እዩ። ሕጂ ግን ኣንጻሩ ስለተዛረበ ይመጽእ ኣሎ። ኢሎን ማስክ ነዛ ዘረባ "You are absolutely right" ምስ በለ ኣብታ ኮሜንት ልክዕ ኣብ ድሕሪኡ እንታይ ኣጋጢሙ መሲልኩም? ኣፕል፣ እዚ ጃየንት ካምፓኒ ኣፕል እንዳ ኣይፎን ኣድቨርታይዝመንት ኣብ ትዊተር ወይ ከዓ ኣብቲ ኤክስ ኣይንገብርን ኢና ብምባል ተሓሲሙ። IBM ዝበሃል ዓቢ ካምፓኒ ከምኡ ገይሩ። ካልኦት ዓበይቲ ካምፓኒታት ከባቢ ሸሞንተ ትሽዓተ በፂሖም ነይሮም። ቢግ ጃየንትስ፣ ኢቭን ዩሮፒያን ዩኒዮን፣ ኤውሮጳዊ ሕብረት ኣብ ትዊተር ዝገብሮ ዝኾነ ይኹን ኣድቨርታይዝመንት ጠጠው ከም ዘበሎ። ስለዚ እዚ ኣድቨርታይዝ ጠጠው ኣብሎ ኣለዉ ኣብ ትዊተር ክበሃል ከሎ እንታይ ማለት እዩ? ኣታዊ ናይቲ ካምፓኒ ካብኡ እዩ። ስለዚ እዚ ትዊተር ዝበሃል ካብ ግዜ ናብ ግዜ ኩሉ ግዜ ፀገም፣ ዲዝኒ ዝበሃል ብኣይሁዳውያን ዝመሓደር ካምፓኒ እሱ እውን ኩላቶም እቶም ናይ ኣይሁድ ኦርጋናይዜሽንስ ሓደ ብሓደ ካብቲ ኣድቨርታይዝ ዝገብርዎ ነቲ ገንዘቡ ጠጠው ኣቢሎም ነቲ ካምፓኒ ባንክራፕት ንክኸውን ማለት እዩ። ልክዕ ከምዚ ሱፐርማርኬት ተለካ ኩሎም እቶም ዝህቡኻ ነቲ ሱፐርማርኬት ኣይንሸጠልካን ኢና ነቲ ስቤዛ እንድሕር ኢሎም ካብ ድኳንካ ክዕፆ ከም ዝኽእል ነቲ ትዊተር እውን ከምኣ እዮም ዝገብርዎ ዘለዉ። ስለዚ መጀመሪኡ ኣይኮነን ከምዚ ዓይነት ፀገም። በዚ ኮይኑ በቲ ግን እቲ ኩነታት ክሳብ ክንደይ እስራኤላውያን ሓይሊ ከም ዘለዎም ጥራይ ዘይኮነ ዋላ ነቲ ዝሃብተመ እውን ዋላ እቲ ዝሓየለ ዝበሃል ሰብ እውን ናፃ ከም ዘይኮነ ኣብዚ ጉዳይ እዚ ኣርእይና ኣሎ። እዚ ኩነታት ንእሽተይ እሞ ንስምዓዮ። ኔክስት ናብ BBC ክንሰግር ኢና። እዚ ጉዳይ እዚ ክሳብ ክንደይ ኣብ ውሽጢ ዝኣተወ ፀገም ከም ዘሎ ክንርኢ ኢና። Who have supported that sort of stuff. Many of those groups have also pushed on an intersectional basis was pretty stupid. The problem with the original tweet is that it labels Jewish communities en masse. So my community, for example, pretty Jewish, has ክምለሳ ክንፍትን ኢና ግዜ እንተረኺብና፣ ግዜ ከይንበልዕ። እስካ ናብዚኣ ናይ BBC ከዓ፣ BBC ኣብዚ ሕጂ ክትሪእዎ ዘለኹም BBC ንነዊሕ እዋን ካብቶም ሜይንስትሪም ሚድያ ወይ ከዓ ነቲ ኣጀንዳ ናይ ኣይሁድ ናይ እስራኤል ኩሉ ግዜ ዝከላኸልን ንዓታቶም ዝድግፍን ዝነበረ እዩ። ብቐዳማይ CNN ንመጀመርያ ኣንጻሮም ተዛሪቡ። መጀመርያ ቅድሚ ናብኡ ንኻድና ሓደ ካብቲ እስራኤል ኣብ ጋዛ ውግእ ክትጅምር ከላ ብሓሶት ንዓለም ዝበልዎ ናይ መወዳእታ ተሪፋ ዝነበረ ሓሶት ሓስዮም ከም ዝኾኑ ሕጂ ተኣሚኖም። ስምዕዎ እዚኣ። 1,400 casualties, and now we've revised. We had the number at 1,400 casualties, and now we've revised that down to 1,200 because we understood that we had overestimated. We made a mistake. There were actually bodies that were so badly burnt, we thought they were ours. In the end, apparently, they were Hamas terrorists. Understood. When we make a mistake, we admit it. You're short on So እንታይ እዩ ዝብል ዘሎ እዚ ፖለቲከኛ ናይ እስራኤል እዩ። ኣብ NBC ቀሪቡ ኣብ ኢንተርቪው ኣብ ዝገበረሉ እንታይ እዩ ዝብል ዘሎ? ብጣዕሚ ዘገርም። ካብቶም ንሪፖርት ዳርጋ ን40 መዓልቲ 1,400 እስራኤላውያን መይቶም ተቐቲሎም እናተባህለ ኣብ ዜና ቅድሚት ዝመፅእ ዝነበረ ኩሉ እቲ ፕሮፓጋንዳ ነቲ ሚድያ ፅቡቅ ገይሮም ዝሰርሑሉ ሕጂ ኣብዚ ለንቀን እንታይ ኢሉ? ኣጋጣሚ ኮይኑ እቶም 200 ወሲኽናዮም ዝነበርና ጌጋ እዩ። እሳቶም ሰራዊት ናይ ሓማስ ስለ ዝነበሩ 1,200 እዮም መይቶምና ይብል ኣሎ። ስለዚ እዚኣ መበል ክንደይ ሓሶት እያ? ጅምር ክብል ከሎ ውግእ እንታይ ኢሎም? ሓማስ ነቶም ቆልዑ ክሳዶም ከም ዝቆረፆም፣ ንቆልዑ ሲ ቀቲሉ ክሳዶም ይቆርፅ ነይሩ። ብሄዲንግ ዝብል ቃል ሰሚዕኩም ኣለኹም። ኣብ ሚድያ ነቲ ህዝቢ ናይ ምዕራብ ንምልዕዓል ዝተጠቀሙላ ዓባይ ዘረባ እያ ነይራ። ቆልዑ ጋዜጠኛታት እናበኸዩ ናይ CNN ድዮም ናይ ገለ እናበኸዩ መፅዮም ቆልዑ ክሳዶም ዝተሓረዱ ኣለዉ። ቅንይ ምስ በሉ ግን ሓሶት እያ እዚኣ፣ ክሳዱ ዝተቆረፀ ቆልዓ የለን ዝብል ዘረባ መፅዩ። ካልእ ነቶም ደቂ ኣንስትዮ፣ ነቶም ካልኦት እውን፣ ነቶም ዝቐተልዎም ዓሚፆም እዮም፣ ብሓይሊ ግብረ ምስኦም ስጋዊ ርክብ ገይሮም እዮም፣ ከምዚ ብሓይሊ ዓሚፆም እዮም፣ ቀቲሎም ዓሚፆሞም እዮም ዝብል ዘረባ ድማ ኩሉ እቲ ሕማቕ ንሰብ ከላዕል ዝኽእል፣ ስምዒታት ሰብ ክትንክፍ ዝኽእል ቃላት ኩሉ ተጠቂሞምሉ። ቅንይ ኢሎም ንሶም እውን ባዕሎም እቲ ሚድያ ናቶም ኖ፣ ዝኾነ መረጋገፂ ናይ ዝተዓመፁ ኣይረኸብናን ኢሉ። ተረዲኹም ኣለኹም? ኣገይን እቶም ዝሞቱ 1400 ዝብልዎም ዝነበሩ ፅንሕ ኢሎም ሓበሬታ ምስ መፁ ልዕሊ 60 ፐርሰንት ወተሃደራት ናይ እስራኤል ከም ዝነበሩ፣ ስለዚ ሲቪል ህዝቢ ከም ዘይተቐተለ፣ እቲ ዝበዝሐ ወተሃደር ፊት ሓማስ ገጢሙ ዝተቐተለ ምዃኑ ተረጋጊፁ። ረይዎ እቲ ሓሶት ብተደጋጋሚ። ስለዚ ሓሶት ኣብ ርእሲ ሓሶት ናቶም ኤክስፖዝ እናኾነ መፅዩ። እዚ ድማ እንታይ እዩ? ነቲ ሚድያ ክሳብ ክንደይ ማኒፕሌት እናገበሩ ብተደጋጋሚ ነቲ ድንጋፀ ናይ ህዝቢ ንክረኽቡ፣ ነዚ ምዕራባዊ ዓለም ኩሉ ግዜ ድንጋፀ ናቶም ምስ ረኸቡ እዩ ንሕና ጀኖሳይድ ተፈፂምልና እዩ፣ ንሕና ከምዚ እናበሉ ካብቲ ጀኖሳይድ ተፈፀመሎም ዘይስንፍ ሕማቕ ተግባራት ግን ንዓመታት ኣብ ልዕሊ ፈለስጢናውያን ይገብሩ ነይሮም። ድሕሪ ክንደይ ድማ ሓቂ እንተቐበርካያ ብርእሳ እንተቐበርካያ ብእግራ ትወፅእ ከም ዝበሃል፣ ፀገም ናይ ፈለስጢናውያን ኣብ ህዝቢ በፂሑ። ብኸመይ ከ በፂሑ? እቲ ኩሉ ፃዕዳ ኣረጊት ኣብ ላዕሊ ዘሎ፣ ኣረጊት ካይለ ሶሪ፣ ኣብ ላዕሊ ዕድመ ዘሎ 50ታት 60ታት ዘሎ ነዚ ሓሶት ናቶም ተቐቢሉ ኣጆኹም ኣብ ጎንኹም ኣለና ይብሎም ነይሩ። ንእሽተይ ጀነሬሽን ቴሌቪዥኖም ኣይርኢ፣ ጋዜጣኦም ኣየንብብ፣ ኣብ ቲክቶክ እዩ ሓበሬታ ዝረክብ። ቲክቶክ ድማ ትኽክለኛ እቲ ዘሎ ኩነታት እዩ ዝነግሮም። ስለዚ ኣብ ቲክቶክ ዘሎ ህዝቢ ንእሽተይ ብምሉእ እስራኤል ንሓማስ ከም ትውፅእ ዘላ፣ ነቲ ኣብ ቅድሚ ዓይኑ ዝሪኦ ዘሎ ቆልዓ ዝሕረድ ዘሎ፣ ኣብዚ ቲክቶክ እቲ ዝበለፀ ዜና ይብለኩም የለኹም። ኣብ ቲክቶክ ግን እቲ ሪል ዜና እዩ ዝመፅእ፣ እቲ ሓቀኛ ምስሊ እዩ ዝመፅእ። ብፍላይ ኣብ ነዊሕ እዋን መጀመርያ ሓስዮም ከምፅኡ እዮም። ድሕሪ ዝተወሰነ ግዜ ግን ቆልዓ ዝመውት ዘሎ ናይ መን እዩ? ዝሕረድ ዘሎ ቆልዓ ናይ መን እዩ? ክሳዱ ዝቁረፅ ዘሎ ቆልዓ ናይ መን እዩ? መን እዩ ሆስፒታላቱ ዝጭፍጨፍ ዘሎ? መን እዩ ትሕተ ቅርፂ ናቱ? መን እዩ ጀኖሳይድ ዝፍፅም ዘሎ? እዚ ከምዚ ፍሉይ መፅናዕቲ ናይ ኢንጂነሪንግ ኣየድልየካን እዩ። እቲ ሓቂ ኣብ ዜና ይወፅእ ኣሎ። ኣብ እቲ ሜይንስትሪም ዜና በዓል ቢቢሲ፣ ሲኤንኤን ስለ ዘየምፅዎ ድማ ኣበይ ዝመፅእ? ኣብ ቲክቶክ እዩ ዝመፅእ። ቲክቶክ እውን ብክንደይ ንግዜኡ ይወፅእ፣ ይዕፆ፣ ገለመለ እዩ። ከምኡ እናበለ ኣብ ትዊተር ይወፅእ። ስለዚ እቲ ሰብ ትኽክለኛ ሓበሬታ ስለ ዝወስድ ነቲ ፕሮፓጋንዳ ናይ ሜይንስትሪም ሚድያ ረሲዕዎ ኣይሪኦምን እዩ ዘሎ። ስለዚ ኣብ ዩኒቨርሲታት ጠቕላላ እቲ ህዝቢ ኣንፃር እቲ ናይ እስራኤል ዕላማ ኮይኑ ኣብ ጎኒ ፈለስጢን ተሰሊፉ ኣሎ። ስለምንታይ? ኣብ ዓይኖም ዝርእይዎ ዘለዉ እዚ ኣይኮነን ሓሶት እዩ እንድሕር ኢሎሞም፣ ኖ፣ ንስኹም ትብልዎ ዘለኹም መረጋገፂ ጭብጢ ዘይብሉ እዩ። ንሕና ንሪኦ ዘለና ግን ዝሞቱ ቆልዓ መዓልታዊ ብፅምኢ ዝመውት ዘሎ ስድራ ቤታት፣ ሆስፒታላት ክድብደብ፣ ኣብ ሆስፒታላት ድማ መዓስከራት ኣሎ ኢሎም። ንኣብነት እዚኣ ቪድዮ እዚኣ ራእይዋ፣ ሕጂ ንመለስ ናብቲ ሓቂ። ፕሊስ ላይክ ግበሩ፣ እዚ ኣገዳሲ እዩ። ሚድያ ኣንፃር ኤርትራ እዩ ኩሉ ግዜ ክትፈልጡ ዘለኩም። ኣንፃር ኤርትራ ምዃኑ ግን ክርዳእኩም እንተኾይኑ ኣንፃር ካልኦት ከመይ ገይሩ ከም ዝሰርሕ እንተፈሊጥና ጥራይ ኢና። ሚድያ ድማ ካብቲ ዝበርትዐ ድሮን እቲ ዝሓየለ ሚድያ እዩ። ብሚድያ ገይሮም እዮም ዝቐትሉኻ። ኣብ ሚድያ ምስ ተዓወቱልካ ኩሉ ኣፅዋራት ንእስራኤል ክትህባ ምኽንያት ኣለካ እታ ዓለም ማለት እዩ። ስለዚ እዚ ድማ እዩ እቲ ሕጂ እቲ ውግእ ኣብ ሚድያ ኮይኑ ዘሎ። እቲ ሓቂ ምፍላጥ፣ ሚድያ ከመይ ይሰርሕ ምፍላጥ ድማ ካብ መጠን ንላዕሊ ኣገዳሲ እዩ። Let's listen now. The Al Shifa Hospital as the main headquarters for Hamas's terrorist activity. This IDF animation, posted in late October, claims to represent a Hamas tunnel system underneath the hospital. But having been inside Al Shifa since early Wednesday, Israel's yet to produce evidence of the tunnels. It has allowed the BBC and Fox News to film at this. እዚ ትሪእዎ ዘለኹም ኣብቲ ውግእ ምስ ጀመረ፣ መጀመርያ ሆስፒታል ምስ ሃረሙ፣ ዓለም ምሉእ እውይ ምስ በለት፣ እስራኤል ነዚ ብኣኒሜሽን ዝፈጠርዎ ቪድዮ ገይሮም እንታይ ሰዲዶም? ኣብቲ ውሽጢ ሆስፒታል ዓቢ ናይ ታነልስ መደበር ናይ ሓማስ ከም ዘሎ ገሊፆም ማለት እዩ። ረእይዎ ሕጂ፣ እዚ ስልጡን ዝኾነ ባዕሎም ኣኒሜሽን ዝሰርሕዎ እዩ። ክሳብ ክንደይ ንዓለም ማኒፑሌት ምግባር ክእለት ከም ዘሎ ረእይዎ። እዚ እቲ ሆስፒታል እዩ። ኣብ ትሕቲ ግን ከምዚ ዓይነት መደበር ስልጡን ዝኾነ ወተሃደራዊ መዓርግ ቦታ ከም ዘለዎ፣ ባንዴራታት ናይ ሓማስ ዘለዎ ከም ዘሎ ገይሮም ንዓለም ነጊሮማ። ሕጂ ከይዶም ኣበይ ደኣ ኣሎ ኢሎም ከይዶም ንዑ ክርእዩ ምስ ረኣዩ ዘጋጠመ ረኣዩ። BBC and Fox News to film at the hospital, though only locations of Israel's choice. This is what they found. Israel also released its own 7-minute video, which BBC Verify has analysed. A watch visible in that video suggests it was filmed a few hours before the BBC arrived. And this IDF video was posted, then deleted, then reposted, this time without a section referring to an Israeli soldier who'd been held hostage. I don't know when this was used the last time. Also in the video, we see a room with an MRI machine. And if you zoom in and we get some light over here, what you'll be able to see is military equipment. The BBC was shown the same room. And what we see in the two videos doesn't precisely match. For example, there's one gun in the IDF video, two by the time of the BBC footage. Israel has told BBC Verify this is because more weaponry and terrorist assets were discovered throughout the day. And as always, an AK-47. Israel also says its video is a single shot with no edits. But this appears to be an edit. We don't know the reasons for that edit, nor how significant it is. So እንታይ ኢና ንርኢ ዘለና ኣብዚ? እስራኤል እቲ ኤቪደንስ ኢሎም ዘቕረብዎ ኣብቲ ትሕቲ እቲ ሆስፒታል ዓቢ መደበር ናይ እንታይ ሽሙ ታነልስ ከም ዘሎ፣ ናይ ሓማስ ኣብ ትሕቲ ሆስፒታላት ሓቢኦም እዮም ዝዋጉና ዘለዉ ከም ምኽንያት ተጠቂሞም ነቲ ሆስፒታላት ይድብድቡ ኣለዉ እዩ ትሕቶ። እዚ ድማ ኢንፋክት ብኢንተርናሽናል ሕጊ ዘከራኽር ነገራት ኣለዎ። እንድሕሪ ሓደ ዕጡቕ ጉጅለ ኣብ መንጎ ብሓይሊ ካላሽናቱ ሒዙ ኣብ ውሽጢ ሆስፒታላት ኮፍ እንድሕሪ ኢሉ ኣሎ፣ እቲ ሲቪል ህዝቢ ሓሚሙ ዘሎ ኣብቲ ሆስፒታል ዘሎ ነቲ ሰብ እቲ ከውፅኦ ዓቕሚ ኣለዎ ዶ የብሉን? እወ፣ እቲ ሓማስ ኣብ ከምኡ ክገብር የብሉን። ንባዕሉ ሓማስ ኣብኡ ምሕብኡ ዎር ክራይም እዩ። እዚ ገበን ናይ ውግእ እዩ። ብሕጊ ድማ ክሕተት እዩ ዝግባእ። እቲ ክሓትትን ሕጊ ከውፅን ዘይክእል ህዝቢ መስኪን ተወዲዱ ኣሎ። እቲ ሆስፒታላቱ ተቐፂሉ፣ ገዛውቱ ተቓፂሉ፣ ኣብ ሆስፒታል ተሃሪሙ ኮፍ ኢሉ ዘሎ ሰብ ሓደ ናይ ሓማስ ዕጡቕ ኣብ ትሕቲኡ ብዘይ ፍቓዱ ዝኣተወ ብኸመይ ከውፅኦ ዝኽእል? ወይ ድማ ኣብኡ ኣሎ ኢላ እስራኤል ብነፈርቲ መፅያ ክትድብድቦ ከላ በየናይ ሎጂክ ይቅበል ክኸውን ዝኽእል? ኣብቲ እቲ ዝገደደ ክፋል ናቱ ድማ፣ እቲ ዝገደደ ክፋል ናቱ ንዓለም ዘገርም ዘሎ፣ ኢቭን እቲ ዝበልዎ ታነል የለን፣ ኩሉ ባዕሎም ከም ዝገበርዎ። ምክንያቱ እቲ እስራኤል ብዘይ ኤዲት ዝገበርናዮ ቀጥታ ዝቐዳሕናዮ ቪድዮ ዝበልዎ ሓደ ኤዲት ከም ዝነበሮ ተገሊፁ። ከምኡ ምዃኑ ዝፈለጡ ድማ ደሊት ገይሮሞ መጀመርያ። እቲ ፀጋም ግን ናይ እስራኤል ሓሶት ፅቡቅ ገይሮም ስለ ዝከታተልዎ ዘለዉ ልክዕ ደሊት ምስ ገበርዎ፣ እታ ቪድዮ ክትወርድ ከላ ዳውንሎድ ዝገብርዋ ሚልዮናት ሰባት እዮም። ሽዑ ደሊት ምስ ገበርዋ ነታ ኦሪጂናል ዝገበርዋ ንዓ እዮም ሼር ዝገብሩ እቶም ካልኦት ሰባት። ስለዚ ናይ ሚድያ ውግእ ኣዝዩ ብርቱዕ እዩ። እስራኤል ድማ ኣብዚ እዋን እዚ ንነዊሕ እዋን ዶሚኔት ገይራቶ ነይራ፣ ልዕሊ ዓቕማ ኮይንዋ ኣሎ። ስለምንታይ? እቲ ኩነታት ካብ መዓልታዊ ዘዘቕረበቶ ኤቪደንስ ሓሶት ይኸውን ኣሎ። ሓቂ ስለ ዘይብሎም ኢኻ እቲ ሚድያ ዓፊንካ ንኩሉ ክትሕዞ ኣይትኽእልን ኢኻ። በዓል BBC እንኮላይ ተገምጢሎሞም ኣለዉ። እቲ ካልእ ሚድያ ቀደም ተገምጢልዎም እንዲ ነይሩ። ኣብ ትዊተር ድዩ፣ ኣብ ኢንስታግራም ድዩ፣ ኣብ ኢንስታግራም እኳ ባዕሎም ስለ ዝቆፃፀርዎ፣ ኣብ ዩቱብን ኣብ ኢንስታግራምን ሓይሊ ኣለዎም። ምክንያቱ ዩቱብ ምሶም ስለ ዝሰርሕ ዘሎ፣ ኢንስታግራም፣ ፌስቡክን። ኣብ ትዊተርን ኣብ ቲክቶክን ግን ምሉእ ተቆፃፀርነት ኣይነበሮምን። ስለዚ እቲ ሓበሬታ ኣብኡ ይወፅእ ነይሩ እዩ። ሕጂ እንታይ እዩ እቲ ናራቲቭ? እቶም ኣይሁድ፣ እቶም ህዝቢ ጋዛ፣ ፈለስጢማውያን ማለት እዩ፣ ኤዲት ዝገብርዎ ብዙሕ የለን። ሪሊ ከጋጥም ከሎ ስኢሎም የውፅዎ ኣለዉ። That's why ድማ ኣብዚ ከተምፅኦ ኣይትኽእልን ኢኻ። ምክንያቱ እቲ ናይ ኤቪደንስ ናይ ጋዛውያን ደም ብዙሕ ስለ ዘሎ ኣብዛ ኣይተምፃዮ ይብሉካ ዩቱብ። እንተምፂኻዮ ከዓ ይዓፅውዎ። ስለምንታይ? ክወፅእ ኣይደልይዎን እዮም። እቲ እንኮ እቲ ሓበሬታ ዝወፅእ ዘሎ ብቐንዱ ኣብ ትዊተር እዩ ነይሩ። ኣብ ትዊተር እውን ብክንደይ መሰናክላት ከም ዝወፅእ እዩ ዝንገር ዘሎ። ምክንያቱ ፀቕጢ ብዙሕ ስለ ዘለዎ እቲ ሰብ። ሓደ ሓደ ግዜ ድማ እቶም ምስ ኢለን ማስክ ዝሰርሑ፣ እቶም ኣብ ትዊተር ዝሰርሑ ዘለዉ ብዘይ ፍቓድ ናይ ኢለን ማስክ ዝዓፅዎ ቪድዮታት ብዙሕ ከም ዘሎ ክሲ ይወፅእ እዩ እሱ እውን። ስለዚ ኢለን ማስክ ስምዓት ስራሕ ዘለዎ እዩ፣ ነቲ ትዊተር ቪድዮታት ኦኬ እዚ ኣውፅዎ ክብል ኣይክእልን እዩ። እዚ ማናጀር እዩ ክኸውን ዝኽእል፣ እቶም ካልኦት እዮም ዝቆፃፀሩ እቲ ስራሕ። ስለዚ ብዙሕ ስሕተትን ብዙሕ ፀገምን ከም ዘሎ፣ እቲ ሚድያ ዓፈና ክሳብ ክንደይ ሓይሊ ከም ዘለዎ ኢና ንርኢ ዘለና። ንእሽተይ ንስማዕ። The IDF, though, says suggestions it's manipulating the media are incorrect. The IDF video also shows military equipment in other locations, though we can't verify how it came to be there. And what we see in this IDF video doesn't equate to Israel's description of Al Shifa as an operational command center for Hamas. The US is using a different phrase, saying Al Shifa was used as a command and control node. That implies a much smaller facility. Israel is adamant this hospital was a command center, but So እቲ እስራኤል እዚ ሆስፒታል እዚ ናይ ዓቢ ወተሃደራዊ እዚ ናይ ሓማስ ኣብ ትሕቲኡ ኣለዎ ዝብል ዝነበረ ዘረባ ሓቂ ከም ዘይኮነ በቲ ዝረኣይዎ ሓበሬታ ክኸውን ከም ዘይክእል፣ ክሳብ ሕጂ ድማ ከባቢ 11,000፣ ልዕሊ 11,000 ብርግጽ መይቶም ኣለዉ ካብቶም ፈለስጢማውያን። እስራኤል ክሳብ ሕጂ ክትምልሶ ዘይከኣለት ከ ክንደይ ካብኣቶም ወተሃደራት ናይ ሓማስ ምዃኖም፣ ወተሃደር ናይ ሓማስ ከም ዝቐተለት እውን ኣይትፈልጥን እያ ኣብዚ እዋን እዚ። ብጀካ እቲ ኣብ ውሽጢ እስራኤል ኣብ ዕለት 7 ወርሒ 10፣ ኦክቶበር 7 እቲ መጥቃዕቲ ዘጋጠመሉ ዘጋጠመ እንተዘይኮይኑ፣ ኣብ ውሽጢ ጋዛ ኣትያ እዚ ኩሉ ደብዳብ ክትገብር ከላ ወታደራት ናይ ሓማስ ቀቲላ ድያ ኣይቀተለትን እውን ኣይትፈልጥን እያ። እዚ እኳ እዩ ጸገም። ስለዚ ንኩሉ ህዝቢ ብሓደ እዮም ዝቐጽዑ ዘለዉ። እዚ ድማ ክራይም ኣገንስት ሁማኒቲ፣ እዚ ዓበይቲ ገበናት እዩ። እዚ ድማ ብኢንተርናሽናል ሕጊ ክሕተቱ እዮም ዝግብኦም። ግን ኢንተርናሽናል ሕጊ ንኩሉ ዝሰርሕ ኣይኮነን። እንታይ ደኣ ንበዓል ኤርትራ ንበዓል ካልኦት ጥራይ ዝሰርሕ እቲ ኢንተርናሽናል ሕጊ ዝበሃል። ንፁር ክኾነኩም ኢለ፣ ኣብ በዓል ኤርትራ ኣብ መሳኪን ሃገራት ናይ ምዕራባዊ ናይ ኣሜሪካ ናይ ኤውሮጳን ደገፍ ተዘይብልካ እቲ ዓለም ለኻዊ ሕጊ ኣባኻ ጥራይ ዝሰርሕ። ኣብ ኤውሮጳ ኣብ ኣሜሪካ ኣብ እስራኤል ኣይሰርሕን እዩ። ዝሰርሕ እንተዝኸውን ነይሩ ቀደም ተኸሰሰ ነይሩ። Plummets. The world ሕጂ ብዚ ስምዑ እቲ ሚድያ ከመይ ገይሩ ብእስራኤል ከምዚ ማኒፑሌትድ ከም What to do when your ratings plummet? The world is turning against you and you've been accused of war crimes. How do you convince people that killing thousands of civilians is worth it? Tell them that you're doing it for the greater good. Otherwise, you'll be next. If we don't win now, ኩሉ ግዜ እቲ ማኒፑሌሽን በዓል ብእስራኤል ይኹን ከምኡውን ብዩክሬን ዝጥቀምሉ ዝነበሩ ታክቲክ ነቲ ምዕራባዊ ዓለም ኣብ ጎኖም ንምሓዝ። ስምዕዎ ሕጂ። Then Europe is next, and you're next. And we have to win. We have to win, not only for our sake, for the sake of the Middle East, for the sake of our Arab neighbors. You know what? For the sake of Gazans who have been held by this dark tyranny that has brutalized and brought them nothing but bloodshed. If that fear-mongering sounds familiar, it's because it is. If Ukraine falls, Putin will surely go further. What will the United States of America do when Putin reaches the So እንታይ እዩ እቲ ኣብ ዩክሬን ዝነበረ ፕሮፓጋንዳ ናይ ሚድያ ኣብ እስራኤል ክቕየር ከሎ ተመሳሳሊ። እቲ ዓለምና ድማ ላሕሊሓትሉ እያ። ትማሊ ኣብ 2021 ኣብ 20 ብኮቪድ ልቡ ዝጠፍአ ብፕሮፓጋንዳ ናይ ሚድያ፣ ኣብ 21 ብቫክሲን ልቡ ዝጠፍአ ብፕሮፓጋንዳ ናይ ሚድያ፣ ልቡ ዝጠፍአ ብቫክሲን እናበሉ ተኸተብ እናበሉ፣ ኣብ 22 ብዩክሬን ፀሚሙ ዝነበረ እዝኒ ተመሳሳሊ ቋንቋ ኣብ 2023 ድማ ሕጂ ብእስራኤል ይፀምም ኣሎ። ስለዚ እቲ ህዝቢ ኣብ ዝሓለፈ 4 ዓመት እኹል ተመክሮ ገይሩ ኣሎ። ፕሮፓጋንዳ ናይ ዓለም ከመይ ከም ዝመስል፣ ብኸመይ ከም ዝሰርሕ፣ ብኸመይ ንሓሶት ከም ሓቂ ክእምኑ ከም ዝፍትኑ ተመኪሩሉ ፀኒሑ እቲ ህዝቢ ዓለም። ንኣብነት እስራኤል እንታይ ትብል ዘላ? እዚ ንሕና ንገብሮ ዘለና ኣንፃር ሓማስ፣ ሓማስ ኣብ ሓደ ጭፍሉቕ ቦታ ዘሎ እዩ፣ ንሕና ግድን ክንስዕር ኣለና፣ ንዓና እንተዘይሓጊዝኩም ንኤውሮጳን ኣሜሪካ መፂኦም ከጥፍኡኹም እዮም ይብልዎም ኣለዉ። ኣብታ ጋዛ ብትሪኮላታ ዝተሓፀረት ዓለም ንዘለዉ ከም ዓቢ ጎቦ ቀይርካ እንታይ ማለት እዩ? ኩሉ ሓገዝ ናይ ኤውሮጳ ረኺብካ ንዓኹም ኢልና ኢና ንገብሮ ዘለና፣ ስለዚ ሓግዙና ዝብል ፕሮፓጋንዳ። ኣብ ዩክሬን ተመሳሳሊ፣ እቲ ዩክሬን ዝግበር ዝነበረ ንኤውሮጳ ኢና ንዋጋእ ዘለና እናተባሃልካ ነቲ ህዝቢ ኩሉ ዓቕምታቱ ከም ዝሕግዝ ንፕሮፓጋንዳ ዝጥቀምሉ ምዃኑ እዩ ዝንገር ዘሎ። Baltic states when he reaches the Polish border. He will. It seems critical to get that message delivered in the United States. If you notice, Netanyahu is now doing lots of US interviews while mostly ignoring Israeli media, because the main constituency he must cater to at present is the US. Emergency laws take care of any political problems within Israel. Maintaining full US support is the key priority. Why is it so important to reach every American household? Because it's American taxpayers who are funding these wars, and what they see outside are growing protests calling for an end to the bloodshed. So how do you counter that? Who do you protest against? Well, do you protest against the Nazis or do you protest against the Allies? And what these people are doing is So እንታይ እዩ ሕጂ እቲ ፕራይም ሚኒስተር ናይ እስራኤል ብተደጋጋሚ ምስቲ ናይ ሚድያ ናይ ኣሜሪካ ብርቱዕ ኢንተርቪው ይገብር ነይሩ። ስለምንታይ? እቲ ህዝቢ ኣሜሪካ ኣብ ናቱ ባዕሉ ነታንያሁ ክምካሕ ከሎ ብሕቡእ ዝተቐድሐ ቪድዮ ኣውፅኤልኩም ነይረ። ኣብ ህዝቢ ኣሜሪካ ኣብ ኢደይ እዩ፣ 80 ሚእታዊት ህዝቢ ኣሜሪካ ኣብ ኢደይ እዩ፣ ኢቭን እቶም ፖለቲከኛታት ኣብ ኢድና እዮም፣ ዝደለና ንገብሮም፣ ኣንፃሮም ከይድና እውን ኣንፃርና ክኸዱ ኣይክእሉን እዮም ኢሉ ክዛረብ ዝተቐድሐ ቪድዮ ኣሎ። ተረዲኹም ኣለኹም? ስለዚ እንታይ ማለት እዩ? ፅቡቅ ገይሩ ስለ ዝቆፃፀሮም፣ ንዘበናት ድማ ስለ ዘገልግልዎም፣ ሕጂ ግን ተገምጢላ እታ ኩዕሶ። ስለምንታይ ከ ተገምጢላ? እቶም ንኣሽቱ ወለዶ እቲ ሚድያ ንሶም ዝቆፃፀርዎ፣ እቲ ፊልምታት ንሶም ዝቆፃፀርዎ ዝነበሩ ኣይደልዮም ኮይኑ እቲ ንእሽተይ ወለዶ። And this is a big tectonic shift ዝበሃል፣ እዚ ሱር በተኻዊ ዓቢ ለውጢ እዩ ንእስራኤል ሾክ ገይርዋ ዘሎ። ምክንያቱ እቲ ያንግ ጀነሬሽን ኣይሰምዕን እዩ ነቲ ሚድያ። እስራኤል ኩሉ ሓይልታቶም ብፊልም ይኹን ብሚድያ ብገለመለ ገለ ይምሕዞሞ ነይሮም። CNN፣ BBC ኩሉ ናቶም እዩ ነይሩ፣ ፎክስ ገለመለ ኣብኡ ሓይሊ ነይርዎም። እቲ ህዝቢ እቲ መንእሰይ ግን ሕጂ ነዚ ሓበሬታ እዚ ክሰምዖ ኣይደልን እዩ። ስለ ዘይሰምዖ ድማ ነቲ ሓሶት ኣይኣምኖን እዩ ዘሎ። ካበይ ይረክብ ኣሎ እቲ ሓበሬታ ነቱ? ካብ ኢንተርነት፣ ካብ ዩቱብ፣ ካብ ካልኦት ቻነላት፣ ተራ ሰባት ከምዚ ኣነ ዝቦ ዘለኹ ሓበሬታ ርዩ ነቲ ትኽክለኛ ሓበሬታ ወይ ከዓ ኣመዛዚንካ ክትሪኦ ትኽእል ሓበሬታ እዩ ዝወስድ ዘሎ። ናይ እስራኤልን ናይ ጋዛን ድማ ከምዚ ፍሉይ ፍልጠት ናይ ሳይንስ ወይ ናይ መፅሓፍቲ ምንባብ ወይ ሊቅነት ኣየድልየካን እዩ። መን እዩ ዝጭፍጭፍ ዘሎ ብሚሳይላትን ብድሮንን ገይሩ? መን እዩ ከስቑ ኢሉ ዝጭፍጨፍ ዘሎ ህዝቢ ንርኢ ኣለና ኣብ ቅድሚ ዓይንና። እዚ ቀሊል ነገር እዩ። ኢንፋክት ብተደጋጋሚ ክበርሃልኩም ዘሎ ኤቭሪ ታይም ኤውሮጳን ኣሜሪካን ንእስራኤል ክድግፍዋ ከለዉ ኤቭሪ ታይም እየ ዝብለኩም ዘለኹ። ሰልፍ ዲፈንስ እዮም ዝብሉ፣ ነፍሳ ትከላኸል ኣላ። For the same reason ንኤርትራ ግን ከምኡ ክብሉላ ኣይክእሉን እዮም። ኤርትራ መንግስቲ ኣሜሪካ፣ ኤምባሲ ናይ ኣሜሪካ፣ ካልኦት ሓይልታት ኩላቶም ናይ ኤውሮጳ ወይ ናይ ትግራይ ሓይሊ ሚሳይላት ምስ ተኮሰ እዚ ብጣዕሚ ንኹንኖ እዮም ኢሎም ኮኒኖም እዮም ኩሎም። If you condemn ነቲ ኩነታት ዝተተኮሰ ኤርትራ ኸ ስለምንታይ ግብረ መልሲ ክትህብ ናፅነት ዘይህልዋ? ግብረ መልሲ ንክትህብ ድማ ን20 ዓመት ሰራዊት ናይ ኢትዮጵያ ኣብ ውሽጢ መሬት እስራኤል፣ ኣብ ውሽጢ መሬት ኤርትራ ነይሩ። ክደጋግመልኩም እየ እዚ ንዘላለም ፅቡቅ ገይሩ ክርዳና ስለ ዘሎ። እቲ 20 ዓመት ካብ 2000 ክሳብ 18 ክሳብ 20 ማለት እዩ። ክሳብ 2020 ውግእ ዝጅምር ማለት እዩ። ሰራዊት ናይ ኢትዮጵያ ኣብ መሬት ናይ ኤርትራ ኮፍ ኢሉ ነይሩ። ነዚ ኣውፅዎ ዝበለ የለን። But now even ነቲ መሬት ናይ ኤርትራ ብውሳነ ናይ ኮሚሽን መሬት ናይ ኤርትራ ኮይኑ ዘሎ ሰራዊት ናይ ኤርትራ ኣብኡ ስለ ዘሎ ካብዚ መሬት ናይ ትግራይ ይውፁ እዩ ዝበሃል ዘሎ። ስለዚ እንታይ ማለት እዩ? ክሳብ ክንደይ ብፍላይ ፍሉይ ፅልኢ ናይ ኣሜሪካ ኣብ ኤርትራ እዚ ክርዳእኩም ክኽእል ኣለዎ። ኤርትራ ብፍፁም ኣይደልይዋን እዮም ኣሜሪካ። ምክንያቱ ኣብ 2014 መጀመርያ እገዳ መኣስ ወሪዱ ኣብ ኤርትራ? Let me tell you again and again፣ 2009 ተብ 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 ኢሎም ሓደ እገዳ ኣውሪዶም ኣብ ልዕሊ ኤርትራ። ንኣልሸባብ ሓጊዛ ብላ ብላ ገለ ዘይተነፀረ። ፅንሕ ኢሎም 2021 ድማ ሓድሽ ፋብሪኬሽን ገይሮም ኣብ ውሽጢ ሒደት ኣዋርሕ ዓቢ እገዳ፣ ፅኑዕ እገዳ ኣብ 2011 ፅኑዕ እገዳ ኣብ ልዕሊ ኤርትራ ኣውሪዶም ማለት እዩ። So ድሕሪኡ እቲ እገዳ ዝኾነ ይኹን ቤዝ ከም ዘይነበሮ ብሚድያ ናይ ምዕራብ እዩ ዝወፅእ ዘሎ። ኩሉ እቲ ምኽንያት ዝተጠቀሙሉ ጭብጢ ከም ዘይነበሮ ኣብ 2014 ሽዑ ኩለን እተን ሃገራት እተን ሴኩሪቲ ካውንስል እዚ እገዳ ኣብ ልዕሊ ኤርትራ ወሪዱ ዘሎ እኹል ጭብጢ የብሉን ክለዓል ኣለዎ ኢሎም። ካብተን 15 ሴኩሪቲ ካውንስል ሜምበርስ ናይ UN ማለት እዩ 14 ይለዓል እዚ እገዳ ኣብ ልዕሊ ኤርትራ ኢሎም ኣብ 2014። Guess who ክለዓል የብሉን ኢላ ቬቶ ገይራ? ኣሜሪካ። ኣሜሪካ እዚ እገዳ እዚ ክለዓል የብሉን ኢላ በቲ ቬቶ ፓወር ናታ ገይራ ፀቒጣቶ ክሳብ 2018 ኣቢ ዝመፅእ እሞ ኩለን እተን ጎረባብቲ መጀመርያ እታ እገዳ ዘውረደት ኢትዮጵያ እያ። መለስ እዩ ኢንጂነር ገይርዎ። መለስን ኣሜሪካን እዮም ኢንጂነር ገይሮሞ። ስለዚ መለስ ስለተኣልየ ኣቢ ምስ ሶማልያ ምስ ካልኦት ኮይኑ እዚ እገዳ እዚ ክለዓል ኣለዎ ምስ በሉ ከይፈተው ምኽንያት ስለ ዝሰኣኑ ከም ዝለዓል ገይሮሞ። ልክዕ እቲ ውግእ ምስ ጀመረ ኣብ 2021 ኖቨምበር ድማ ኣሜሪካ በይና UN የድልያ ገለ የድልያ በይና ዩኒላተራሊ ምስ ኤውሮጳዊ ሕብረት፣ ኤውሮጳዊ ሕብረት ንሶም ስለ ዝዝውርዎም ካልእ ዘረባ የለን። እቲ ዝፀንዐ እገዳ ደጊሞም ኣውሪዶሞ ይቕፅል ኣሎ። ኣብ ፕሪቶርያ ውዕል ተገይሩ ገለ ተገይሩ nothing changes፣ ኣብ ኤርትራ ዘሎ እገዳ ይቕፅል ኣሎ። And why am I telling you this? ኩሉ ግዜ ኤርትራ ብፍፁም በዞም ምዕራባውያን ሃገራት ክትፍቶ ከም ዘይትኽእል፣ ምክንያቱ እቲ ዘሎ ንሳቶም ዝደልይዎ ዘሎ እቲ መርሕነት ኣብ ኤርትራ ዘሎ ክእለ ክኽእል ኣለዎ። ንዓታቶም ዘገልግል ልክዕ ከም ናይ ኢትዮጵያ ንዓታቶም ዘገልግል ድማ ክመፅእ ክኽእል ኣለዎ። And this is what the challenge is። እዚ እቲ ብድሆ ናይቲ ህዝቢ። ደሓን እዚ ክንገድፎ ኢና፣ እቲ ጎስጓስ ናቶም ስለ ዝኾነ። Let's continue to Putin. The richness, the wealth of many countries, including Europe and the United States, this wealth was based upon the inequalities, inequities of a past world, of the old world. It was based on neocolonial. Yes፣ እቲ ሓቂ ኣብ ፑቲን ኣነፂሩ ይዛረብ ኣሎ። ዝሓለፈ 500 ዓመት፣ 300፣ 500 ዓመት ብውሕዱ እዚ ኩሉ ሃብቲ ኣብ ኤውሮጳ ትርእይዎ ዘለኹም ብምዝመዛ፣ ብስርቂ፣ ብጊላነት ናይ ካልኦት ህዝቢ ዝመፀ ሃብቲ እዩ። መበገሲ ምንጪ ናቱ ካብኡ እዩ። ኢንፋክት ከምኡ ከም ዝነበረ ቤንቲ የነፅረልካ። እንግሊዝ ረእይዎ። ድሕሪ እቲ ናይ ስደት ኣይጠዓሞምን። ካብ ዓመት ንዓመት የንቆልቁሉ፣ ካብ ዓመት ንዓመት የንቆልቁሉ። ፈረንሳ ረእይዎም። ካብቲ ዝምዝምዝዎ ዘለዉ ሃገር ኒጀር ንኸይወፁ ይበኽዩ ኣለዉ። ምክንያቱ እቲ ቀደም ዝሰረቕዎ ጥራይ ዘይኮነስ እቲ ቁጠባ ናቶም ኣብ ስርቂ ዝተመርኮሰ ስለ ዝኾነ ካብቲ ኣፍሪቃ እንተወፂኦም ልክዕ ከም ዓሳ ካብ ማይ ዝወፀ ስለ ዝኾኑ። እንታይ ማለት እዩ? እዚ ኩሉ ዘብለጭልጭ ኣብ ኤውሮጳ ትርእይዎ ዘለኹም እቲ ዝዓበየ ብፍላይ ኣብ በዓል ፈረንሳን ጀርመን፣ ቤልጅም ገለመለ እዚኦም ብቐጥታ ካብቲ ኮሎናይዜሽን ካብቲ መግዛእቲ ዝኸሰቡ እቲ ምዕባለ ኣሜሪካ ብትኽክል ኩሉ እዚ ኣሜሪካ ፋንዳሜንታል ዘሎ እቲ ኩሉ መሰረት ናቱ ብረሃፅን ደምን ናይ ባራዩ ፀለምቲ ዝተሃንፀ እዩ። ኢቭን እቲ ካፒቶል ሂል ዝበሃል ዘሎ እቲ ዋይት ሃውስ ዝበሃል ዘሎ ብፍላይ እቲ ካፒቶል ሂል እቲ ባይቶ ናቶም ዝርከብሉ ክንደይ ፀለምቲ ብናፃ ብባርነት ዝሰርሕዎ ገዛውቲ እዩ። ስለዚ እዚ ክርዳእኩም ክኽእል ኣሎ። ነዚ ኣይቅበሎን እዮም። ካብ ኣፍሪቃ ዝወሰድዎ ናይ ቀደም ተሪፍ እንድዩ። ሎሚ ዝምዝምዝዎ ዘለዉ ብኒዮ ኮሎኒያሊዝም ዘሎ ንዑ እዩ ፑቲን ዝዛረብ ዘሎ። ስለዚ ንራሻ ንቻይናን ክኸስዋ ከለዉ ራሻን ቻይናን መፂኦም ዝበሓቅዎ ሃብቲ የብሎምን። We have to understand the reality. ኤሮጳ፣ ራሻ ናብ ራሻን ቻይናን ይኣትዉ ኣለዉ። ስለምንታይ እስከ ከምኡ ይብሉና ኣለዉ? እሶም ሰረቕቲ ስለ ዝሰርቁ ዝነበሩን ይሰርቁ ስለ ዘለውን ካልኦት ሃገራት ናብ ኣፍሪቃ ክመፁ ከለዉ ከምኡ ዝገብሩ ስለ ዝመስሎም እዩ። ስለዚ ናታ ንሓማታ ዝበሃል ከምኡ እዩ። On slavery and the advantages provided to parts of humanity by technologies. At some point, these advantages were used to stay superior, to remain superior over others, and some countries are trying to keep being above others. So you are completely right in saying that our goal is to make the world a more just place, and multipolarity is one of the ways towards building justice. It would be a world where interests of all nations So እንታይ ዝብል ዘሎ፣ ኩሉ ግዜ ልዕሊ ሕጊ ምዃኖም፣ ንዓታቶም ከም ዝግባእ ልዕሊ ካልኦት ኣዘዝቲ ክኾኑ፣ ናይ ሞራል ሰበኽቲ ክኾኑ፣ ናይ ኩሉ ሓይሊ ክህልዎም እዮም ዝደልዩ። እቲ ንሕና ንደልዮ ዘለና ድማ ማልቲፖላሪቲ ወይ ድማ ብዙሓት ሓይልታት ዘለዎ ናይ ሓደ ዘይኮነ ኩሉ ሰብ ብማዕረ ክሳተፈሉ ዝኽእል፣ ካልኦት ድማ ዕድል ክረኽብሉ ዝኽእሉ ዓለም ኢና ንደሊ ዘለና። ዝበዝሐ ህዝቢ ዓለም ድማ ነዚ እዩ ዝደሊ ዘሎ እናበለ እዩ ዝዛረብ ዘሎ። We really hope እዚ ማልቲፖላሪቲ ክብጻሕ። Of all peoples are being considered, and not just considered, but prioritized in a way as to balance the interests of everyone. I'm not going to go into further detail into specific events that are taking place, because that will take time until next morning. But the overall goal is to make the world a more balanced place so that we take heed of each other's So እቲ ጭብጥታት ሓደ ብሓደ ጭብጢ ክነግረኩም እንተኮይነ ክንሓድር ኢና። ምክንያቱ ናይ ኣሜሪካን ናይ ምዕራባዊ ዓለምን ንዕብለላ ኢሎም ዝገብርዎ ዘለዉ ፀገም ተቆፂሩ ዝውዳእ እውን ስለ ዘይኮነ፣ እቲ ሕጊ ጥሒስካ ኣንፃር ንሓደ ሓይሊ ጥራይ ምድጋፍ ብተደጋጋሚ እንሪኦ ዘለና ክስተት ስለ ዝኾነ እናበለ ብተሪር ቋንቋ ይዛረብ ኣሎ። ራሻ ኣብዚ እዋን እዚ ኢቭን ኢኮኖሚ ናታ ባውንስ ይገብር ኣሎ፣ ብፅቡቅ ይምለስ ኣሎ። ንኤሮጳን ንኔቶን ንኣሜሪካን ድማ ከም ዝሰዓረት ፑቲን is more confident today than he was some years ago። ምክንያቱ እቲ ብፍርሂ ናይ ኣሜሪካ ወይ ከዓ ብዙሕ ፀገማት ዘጋጥሞም ዝነበረ ኣሜሪካ ሓይላ ከመይ ከም ዝኾነ፣ ኣሜሪካ ጥራይ ዘይኮነስ ብሙሉእ ኤሮጳ ኮምባይንድ ኮይኑ ዝተዋግዎ ውግእ እውን ዓቕሞም ከመይ ከም ዝኾነ መዚንዎም ኣሎ። ልዕሊ ፑቲን ዝያዳ ተሓጒሱ ዘሎ ከመን እዩ? ቻይና። እዚ ኩሉ ኣሜሪካ ምስ ኤውሮጳ ተሓጊዞም ንፑቲን ከማን ክስዕሩ ዘይከኣሉ፣ ምክንያቱ ራሻ ብቁጠባ ትሕቲ ቻይና እያ፣ ብህዝቢ ትሕቲ ቻይና እያ። ኦፍኮርስ ራሻ ብዙሕ ፀጋታት ዘለዋ እያ። ስለዚ ንፑቲን ልክዕ ምስ ቻይና ከም ዝሰርሕ ዝገበርዎ፣ ንቻይና እዮም ዝኩሉ ውግእ ዝተገበረ ንረብሓ ናይ ቻይና እዩ ዝብሉ ክኢላታት ኣዝዮም ብዙሓት እዮም ኣብዚ እዋን እዚ። ምክንያቱ ራሻ ዓቕማ ስለ ዝተሓተ ኩሉ ግዜ ናብ ቻይና ከም ትፅጋዕ ኮይና ኣላ። ስለዚ ቀደም ምስ ቻይና ትወዳደር ዝነበረት ሃገር እያ ነይራ። ምስ ቻይና ሽርክነታ ድማ ኩሉ ግዜ ክልተ ሓያላን ማዕረ ማዕረ ዝኾነ ውድድር እዩ ነይርዎም። ኣብዚ እዋን እዚ ግን ብሰንኪ እቲ ውግእ፣ ብሰንኪ እቲ እገዳ ቻይና ልዕሊያ ምዃና ራሻ ተቐቢላታ። ስለዚ ራሻ ቻይና ልዕለያ ስለ ዝበለት ዓብን ንእሽተይን ኮይኖም፣ ከምዚ ዓብ ጋብ ዘለዎም ግን ጥቃጥቃ ዘለዉ ኮይኖም፣ ክልቲኦም ግን ሓደ ኣገዳሲ ፀላኢ ከም ዘለዎም ተረዲዎም ኣሎ። እሱ ድማ ኣሜሪካ ምዃኑ። ክልቲኦም ድማ ብዙሕ ሽርክነት ኣለዎም። ቻይና ቴክኖሎጂ፣ ህዝቢ፣ ፃዕሪ፣ ፀጋታት ዘለዎ ክትከውን ከላ፣ ራሽያ ድማ ዘይተኣደነ ፀጋ ውሽጣ ዘለዋ እያ። ኩሉ እዚ ፀጋታት ድማ ንቻይና ብመሰረቱ ዘድልዮም እዩ። ስለዚ a combination of these two፣ ኤውሮጳ ዝኾነ ይኹን ፀጋ ዘይብላ ኮንቲነንት እዩ። ኣሜሪካ ፀጋታት ኣለዎም፣ ግን again and again ዲሞክራሲ ስለ ዝኾኑ ነቲ ፀጋታትካ ክትጥቀመሉ እውን ሽግር እዩ። ምክንያቱ ነዳዲ ከይተውፅእ፣ ግሪን ኤነርጂ ብላብላ ስለ ዝብሉ እቲ ፀጋታቶም ክጥቀሙ ይክእሉን እዮም። በቲ ኮይኑ በቲ እንታይ ማለት እዩ? እቶም ፀጋታት ዘለዎም ሃገራት፣ እቶም ግሎባል ሳውዝ ዝበሃሉ፣ ንቻይናን ንራሽያን ዝያዳ እናቐረብዎም ይኸዱ ኣለዉ። እዚ ድማ ነቶም ምዕራባውያን ሃገራት ዓቢ ስግኣት እዩ። ንቐፅል። ፕሊዝ ላይክ ግበሩ፣ ሰፖርት ግበሩ። ናብ ሓደ ጉዕዞ ናይ ፕሬዚደንት ናይ ተርኪ ኤርዶዋን ናብ ጀርመኒ ገይሹ ነይሩ። ኣገዳስነት ዘለዎ መገሻ እዩ። ኣብኡ ዝበሎ እስከ ንስማዕ። ብነዊሕ ተዛሪቡ ግን እታ ኣገዳሲ ክፋል። Turkish President Recep Tayyip Erdogan visited Germany on Friday for the first time in 4 years. Both countries share some unavoidable mutual interests. However, Erdogan's visit was overshadowed by the ongoing Israel-Hamas war, which resulted in tense talks between him and the German Chancellor Olaf Scholz. The two leaders traded barbs on the war. Erdogan strongly condemned Israeli action during the talks in Berlin. İbadethaneler vuruluyor. Kiliseler So መጀመርያ እዚ ቱርክን ጀርመንን ብዙሕ ናይ ቁጠባ ሽርክነት ዘለወን ሃገራት እየን። ኣብ ልዕሊኡ ግን ኣብዚ እዋን እዚ ክልቲአን ተፃራሪ መርገፂ ሒዘን ኣለዋ። ጀርመኒ ሙሉእ ብሙሉእ ኣብ ጎኒ ጀርመን ኮይና፣ ኣብ ጎኒ እስራኤል ኮይና ኩሉ ዘድሊ ክሕግዝ እየ ትብል። እሱ ድማ ናይ ቀደም ዝገበረቶ ሓጢኣት ሓላፍነት እውን ስለ ዘለዎም ናይቲ ሆሎኮስት ዝፈፀምዎ ናይቲ ህልቂት። ስለዚ ጀርመን ብፍፁም ኣንፃር እስራኤል ጠጠው ክትብል ኣይትኽእልን እያ፣ በቲ ናታ ኣካይዳ ማለት እዩ፣ ግዴታ ኣለዋ። ቱርኪ ግን ከምኡ ኣይኮኑን። ስለዚ እቲ ዘረባ ናይ ፕሬዚደንት ናይ ቱርኪ እስከ ንስምዓዮ፣ ኣብኡ ኮይኑ ዝተዛረበ። Vuruluyor. Bütün bunlarla beraber hastaneler vuruluyor. Halbuki bütün bunların yanında hastanelerin vurulması, çocukların öldürülmesi, Tevrat'ta filan bunların hiçbir şey yoktur. Yapamazsın. İnsan hakları beyannamesinde yapamazsın. Avoiding an anti-Semitic tone, Erdogan even said So ፅቡቅ ገይሩ እንታይ ይብል ኣሎ? እቲ እስራኤል ትገብሮ ዘላ ክሽፈን ዝኽእል ከም ዘይኮነ። ስለምንታይ? እስራኤል ኣብ ቤተ ክርስትያናት ትሃርም ኣላ፣ መሳጊድ ትሃርም ኣላ፣ ኣብ ቤት ናይ ኣይሁድ፣ ናይቶም ኦርቶዶክስ ኣይሁድ፣ ንሳቶም ብዙሕ ግዜ እዮም ኣንፃር እስራኤል ዝመፁ ዘለዉ፣ ብተደጋጋሚ ማለት እዩ። ነዚ ናይ ዛዮኒዝም ወይ ከዓ ናይ ጽዮናዊ ሓይሊ ናይ ኣይሁዳዊ ሓይሊ ኣይኮነን እዮም ዝብልዎ እሶም። ናይ ኣይሁድ እውን ብጭኮና ዝጭፍጭፍ ዘሎ ሸይጣናዊ ሓይሊ ዝብል ዘረባ ስያሜ ይህብዎ እዮም እቶም ኣይሁድ። ትኽክለኛ ናይ ኣይሁድ ዘሎ፣ ብፍላይ እቶም ኦርቶዶክስ ኣይሁድ ብጣዕሚ ግፍዒ ከም ዝወርዶም ብዙሕ ቪድዮታት እዩ ዘሎ። ምናልባት ኣብ ትዊተር ኣብዚ እኳ ከምፅኦ ኣይክእልን እየ፣ ኣብ ትዊተር ግን ክትርእይዎ ትኽእሉ ኢኹም። ብምቕፃል ከምኡ ድማ ኣብ ልዕሊ ፈለስጤም ዝግበር ዘሎ ክሽፈን ዝኽእል ወይ ከዓ እዚ ሸፊንካዮ ክትኸይድ ትኽእል ነገር ኣይኮነን እናበለ ብተሪር እዩ ተዛሪቡ። ነዊሕ ዘረባ እዩ ተዛሪቡ። If there was a struggle against anti-Semitism, he will be the first leader in the world to lead it. However, the Turkish leader seemingly suggested that Germany's support to Israel is in fact out of guilt of the Holocaust. This as he said that Turkey has no such debt and it allows the nation to speak freely on the war. Borçlu olsak bu kadar rahat konuşamayız. Ama borçlu olanlar rahat konuşamıyorlar. Biz Holokost cenderesinden geçmedik. Böyle bir durumumuz da yok. Çünkü insana saygımız bizim The German chancellor did not directly respond to these comments, but said that Israel's right to defend itself should not be questioned, as he condemned the Hamas's attack. So እንታይ ኢሉ እቲ ፕሬዚደንት ናይ ቱርኪ? ንሕና ሆሎኮስት ዝፈፀምናዮ ስለ ዘይብልና ግዴታ የብልና ንእስራኤል ንክንድግፋን ኣብ ጎና ጠጠው ንክንብል። ስለዚ እቲ ንሪኦ ዘለና ንዑ ኢና ክንድግፍን ክንቃወምን። እቲ ዝረአ ዘሎ ኩነታት ድማ ብተሪር እስራኤል እንታይ ከም ትገብር ዘላ ዘጉልህ እዩ። በንጻሩ እቲ ናይ ጀርመን ድማ እስራኤል መሰላ እዩ ነፍሳ ክትከላኸል፣ ምሉእ መሰል ኣለዋ ነፍሳ ክትከላኸል ዝብል መርገፂ ሒዞም ኣብኡ ነቒፆምን ደሪቖምን እዮም። ብሓፈሻ እቲ ኩነታት ግን ንሓደ ሓደ ስእልታት ተሪኢኻ እዚ ይመስል። So እስላምን ክርስትያንን ኩልና ሓደ ምዃንና፣ እዚ ኩነታት እዚ ድማ ንኩሉና እቶም ኣይሁድ ከምዚ እቶም ኦርቶዶክስ ኣብኡ ዘለዉ፣ እቶም ፍልስጤማውያን ካልኦት እውን ንኩሎም ብማዕረ ይጉድኡ ከም ዘለዉ እዮም ዝገልፁ ዘለዉ። ስለዚ እዚ ይመስል እቲ ኩነታት። እቲ ነተንያሁ ማኒፕሌሽን ናቱ ነዊሕ ሰሪሑሉ ኣብዚ እዋን እዚ ግን ደረት ከም ዘለዎ እቲ ምትላል ናይ ሚድያ፣ እስራኤል እቲ ኩሉ ንዘበናት ተቆፃፂራቶ ዝነበረት ሚድያ ኣብዚ እዋን እዚ ኣንፃራ ይኸይድ ብምህላዉ ከቢድ ሽግር ወሪድዎም ከም ዘሎ ምርዳእ የድሊ። ብሓፈሻ ናይ ሎሚ ቪድዮ ኣብዚ ኩድየ ነፍሲ ወከፍ ሰብ ክመሃረሉ ዝኽእል ሓበሬታ ክኸውን ተስፋ ገብር። ካብዚ ዘሎ ኣካይዳ ናይ ምዕራባዊ ዓለም ከመይ ከም ዝመስል ፈሊጥና ኣስተውዒልና ኩነታት ናይ ሕብረተሰብና ንኽንኣሊ ክሕግዘና እዩ። እቲ ሚድያ ንሱ ዝደልዮ እዩ ዝህበኩም። ላይክ ግበሩ፣ ሰፖርት ግበሩ፣ ኣባላት ናይዚ ቻነል ኩኑ። ናትኩም ደገፍ ድማ ኣገዳሲ እዩ እናበልኩ ምስዚ ክገድፈኩም እየ። ኣብ ካልእ ክሳብ ንራኸብ። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኾይንና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ኣብ ባንኪ ብናጻ ነቲ ባንኪ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለጸ እዩ። ቁጽሪ 2፣ ድሕሪ ስራሕካን ትምህርትኻን ኣክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንጽባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መጽሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ጽባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣቲኹም ርኢኹም ሓበሬታ ውሰድዎ፣ ብርግጽ ድማ ክጠቕመኩም ይኽእል።